ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ንምስክርነት ተዳሊኹም ኣለኹም? ኣብ ህይወትኩም ዝኾነ ነገር ኣሎ? ንምስክርነት ተዳለዉ እያ። መስከርቲ ክትኮኑ ኣለኩም። ምስክርነት ቀበርቲ ክትኮኑ የብልኩምን። ፕሬዝ ጋድ። ሃሌሉያ። ኢየሱስ ንዘለኣለም ጎይታ እዩ። ሎሚ ሓደ ትምህርቲ ክንመሃር ኢና። ሎሚ ንመሃሮ ትምህርቲ ሸውዓተ መናፍስቲ ኣምላኽ ኢልኩም ጸሓፉ። ብጣዕሚ ኢምፖርታንት ዝኾነ ትምህርቲ እዩ። ሃሌሉያ። ሸውዓተ መናፍስቲ ኣምላኽ። ፕሬዝ ጂሰስ። ልቤ መዘመቻ አንተ፣ አንተ ነህ፣ አንተ ነህ ጌታ። ሓደ ክልተ ጥቕስታት ጸሓፉለይ እሞ ካብአን ተበጊስና ክንከይድ ኢና። ራእይ ዮሃንስ ምዕራፍ 1 ጥቕሲ 4። ራእይ ዮሃንስ ምዕራፍ 4 ጥቕሲ 5። ኦኬ፣ ራእይ ዮሃንስ ምዕራፍ 1 ከምዚ ይብል፣ ጥቕሲ 4። ዮሃንስ ነተን ኣብ ኤስያ ዘለዋ ሸውዓተ ማሕበራት፣ ካብቲ ዘሎን ዝነበረን ዝመጽእ፣ ካብቶም ኣብ ቅድሚ ዝፋኑ ዘለዉ ሸውዓተ መናፍስትን፣ ይሲ ሸውዓተ መናፍስትን፣ ካብቲ እሙን ምስክር፣ በኹሪ ምዉታት፣ ርእሲ ነገስታት ምድርን ዝኾነ የሱስ ክርስቶስ ከኣ ጸጋን ሰላምን ምሳኻትኩም ይኹን። ነቲ ዘፍቅረና ዘሎ፣ ካብ ሓጢኣትና እውን ብደሙ ዝሓጸበና። ይሲ ኣብ ዝፋኑ እንታይ ኣሎ ኢልዎ? ሸውዓተ መናፍስቲ። እዚ ሸውዓተ መናፍስቲ ዝብል ኣዝዩ፣ ኣዝዩ፣ ኣዝዩ ኣብ ናይ ክርስትና ህይወትና ኢምፖርታንት ዝኾነ ቃል እዩ። ብዙሓት ክርስትያናት ስለ ሸውዓተ መናፍስቲ ኣምላኽ ዘለዎም ፍልጠት ብጣዕሚ ንእሽተይ እዩ። ኢቭን ገለገለ ሰባት እንታይ ይብሉ? ሸውዓተ መናፍስቲ ኣምላኽ ኢልካ ክትምህር እንድሕር ጀሚርካ፣ በቲ ናቶም ማይንድ ስለ ዝትርጉምዎ፣ ክሳዕ መጨረሻ ነቲ ትምህርቲ ስለ ዘየወድኡኻ፣ ናይ ስሕተት ትምህርቲ ይብሉኻ። ይሲ ሸውዓተ መናፍስቲ ኣምላኽ ግን ንቤተ ክርስቲያን በቲ ናይ መጨረሻ ምልኣት ክትመላለስ፣ ከምቲ ኣብ ሰማይ ዝተረኣየላ ጽባቐ ከምኡ ኮይና ክትግለጽ ዝገብርዋ ሸውዓተ መናፍስቲ ኣምላኽ እዮም። እዞም ሸውዓተ መናፍስቲ ኣምላኽ ክሳብ ዘይተገለጹ፣ ከምቲ ኣብ ሰማይ ስሌኺ ዝተቐመጠ ጽባቐ ኣብ ምድሪ ከምኡ ኣባኺ ክረአ ኣይክእልን እዩ። እዞም ሸውዓተ መናፍስቲ እዮም ልክዕ ንህይወትካ ከምቲ ኣብ ናይ እግዚኣብሔር ልቢ ዘሎ መልክዕ ዘትሕዝዎ። እዞም ሸውዓተ መናፍስቲ ኣምላኽ ንህይወትካ ክቆጻጸሩ እንተጀሚሮም፣ ኣብ ኩሉ ነገራትካ ፐርፌክሽን ክረአ ይጅምር። ይሲ ብፐርፌክሽን ምንባር ንክርስቲያን ይከኣል እዩ፣ ንዓለም ግን ኣይከኣልን እዩ። ክርስቲያን ፐርፌክት ኮይኑ ክነብር ይኽእል እዩ። ብኸመይ? ብሸውዓተ መናፍስቲ። እዞም ሸውዓተ መናፍስቲ ግን እንተዘይፈሊጥካዮም፣ እንተዘይተረዲእካ፣ ኣብ ህይወትካ ኸ ከመይ ገይሮም ይግለጹ፣ ይቆጻጸሩኻ፣ እቲ መንገዲ እንድሕር ዘይፈሊጥካዮ፣ ጎደሎ ህይወት ነቢርካ ክትውዳእ ትኽእል ኢኻ ህይወትካ። ኣምላኽ ግን ጎደሎ ህይወት ክትነብሪ ስለ ዘይደሊ፣ ብሸውዓተ መናፍስቲ ክትግለጽ መሪጽኪ እዩ። መጀመርታ ቅድሚ ሸውዓተ መናፍስቲ ምዝራበይ፣ ሸውዓተ ትብል ቃል ንዓ ንፍታሓያ። ኣብ መጽሓፍ ቅዱስ ሸውዓተ ካብተን ገኒነን ዝረኣያ ጽሑፋት ሓንቲ እያ። ሸውዓተ ናይ ፐርፌክሽን፣ ይሲ ናይ ምልኣት፣ ናይ ዕረፍቲ፣ ናይ ምትርፍራፍ ትርጉም ኣለዎ። ኣለኹም ምሳይ? ንምልኣት ብቁጽሪ ሸውዓተ እዩ ዝገልጾ መጽሓፍ ቅዱስ። ይሲ ስለዚ ሸውዓተ መናፍስቲ እንድሕር ይብል ኣሎ ኮይኑ፣ ኦልሬዲ ኣብ ህይወትካ ምንም እንከን ዘይብሉ ፍጹም ምልኣት ከምጽኡ ይኽእሉ እዮም ማለት እዩ። ናይ ክርስቲያን ላይፍ እዚ እዩ። ኣሜን፣ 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 ኣሜን። ሸውዓተ ናይ ፍጹም ዕረፍቲ ህይወት እዩ። ሃሌሉያ። ይከኣል እዩ። ከይተጨነቕካ፣ ኣብ ፍጹም ዕረፍቲ ምንባር። መኣስ? እዞም ሸውዓተ መናፍስቲ ንህይወትካ እንተተቋጻጺሮም። ኣለኹም ምሳይ? ብኻልእ ኣዘራርባ፣ ሸውዓተ መናፍስቲ ኣምላኽ ኣብ ህይወትካ ክሰርሑ እንድሕር ጀሚሮም፣ ላይፍካ ሻሎም ክኸውን ይጅምር። ሻሎም ማለት ድማ መንፈስኪ፣ ነፍስኺ፣ ኣብ ስጋኺ፣ ካብ ውሽጢ ክሳዕ ደገ ኮምፕሊት ሰላም ማለት እዩ። ብጥዕናኺ ሰላም፣ ብፕሮስፔሪቲ፣ ብገንዘብ፣ ብኢኮኖሚ ሰላም፣ ብኹሉ ነገርሲ ሙሉእ ሰላም ክቆጻጸረኪ ይጅምር። ሻሎም ዝብል ቃል ኣዝዩ ሃፍታም ቃል እዩ። ካብ ንሕና ሰላም ንብላ ዝሓለፈ እዩ። ይሲ ኣብ ኣእምሮኻ ሰላም፣ ኣብ መንፈስካ ሰላም፣ ኣብ ስጋኻ ሰላም፣ ካብ ውሽጢ ክሳዕ ደገ ሙሉእ ሰላም ክቆጻጸረካ ማለት እዩ። ዋው፣ ዋት አ ላይፍ! ኢየሱስ ነዚ ህይወት እዚ ንኽበኪ ኢና ምድሪ መጺኡ። ኣለኹም ምሳይ? ስለዚ የሱስ እንታይ ኢሉ? "ሰላመይ እህበኩም፣ ሰላመይ ድማ እንታይ ይገድፈልኩም? ኣሓድገልኩም። እቲ ኣነ ዝበኩም ሰላም ከምቲ ዓለም እትህቦ።" ብኻልእ ኣዘራርባ፣ ኣብ ዓለም ብመሓዙትካ ትረኽቦ ሰላም፣ ብስራሕካ ትረኽቦ ሰላም፣ ብኣኳ ድመጽእ ናይ 2 ሰዓት ሰላም፣ ኣኳ ኣይትፈልጦን ኢኹም ምሽ? እዋይ፣ እንዳተርጎምኪ ክዛረብ ማለት እዩ። ብመስተ ማለት እየ። ምኽንያቱ ናይ መንእሰያት ኣገልግሎት ስለ ዝኾነ መንእሰይ ኮይነ እየ ደገልግል ሕጂ። ኢየሱስ ጎይታ እዩ። ኣሜን። ምኽንያቱ ደልየ ዘለኹ ከመይ ገይሩ ይኣትዎም። ኣለኹም ምሳይ? ያ፣ ምኽንያቱ ናይ መስተ ነገር ክሳዕ ናብ እንዳ ባር ትኸይድ፣ ክሳዕ ናብ ዲስኮቲክ ትኣቱ፣ በቃ ክትቀያይር ከለኻ ገለ፣ "እዋይ ሎም መዓልቲ ንገብር፣ እዋይ ሎም መዓልቲ" ገለ ኢልካ ኢኻ ኤክሳይትድ ትኸውን። ልክዕ ናብቲ ናይ ጸልማት ስፍራ ምስ ኣተኻ፣ ንእንዳ ባር ሓደ ስም ሂበ እየ ኣነ። እንታይ ድብል ስም ሂበ መሲልኩም? "መጻኢ መንእሰያት፣ ጽባቐ መጻኢ መንእሰያት ዝቐብር መቓብር" ኢለ ጸዊዐዮ። እንዳ ባር ማለት ናይ መንእሰያት ጽባቐ መጻኢኦም እንዳረኣይዎ ብዓይኖም ዝቐብር ስፍራ እዩ። ይሲ ህልም ድበለ መቓብር እዩ። ዳስ ዋይ እኳ እዩ እንዳ ባር ክትኣቱ ከለኻ ጀንትል ኮንካ ትኣቱ፣ ክትወጽእ ከለኻ ካምቻኻ ላዕልን ታሕትን ኮይኑ ትወጽእ። ኣፍካ ብጥዑይ ትኣቱ፣ ክትወጽእ ከለኻ ባባባ ክትከውን ትጅምር። ይሲ ገላቢጥ እዩ ደውጸካ እቲ ስፍራ። ምኽንያቱ እቲ ስፍራ ናይ ደሓን ስፍራ ኣይኮነን እያ። ኣይኮነን ድዩ? ክኣቱ ከሎ ጽቡቅ ገይሩ በቃ ትሕትንኡን ገለን፣ "ሓወይ ናተይ ከመይ ኩሉ ሰላም ድዩ?" ክወጽእ ከሎ ኣዲካ ወጽእ። ይሲ እቲ ዝኣተዎ ስፍራ እዩ ከምኡ ገይርዎ። ምኽንያቱ እቲ ዝኣተዎ ስፍራ ብናይ ጸልማት ዓለም ንምጥፋእ ወለዶ ዝተሰርሐ ስፍራ እዩ። ኣለኹም ምሳይ ብሩኻት? ኣለና ብሓንሳብ ምሽ? እወ ሓቂ እኮ ዝዛረቦ ዘለኹ። ሓቂ ኮነን ድዩ? እወ ሓቂ እዩ። ኣጆኹም ሪላክስ ኮንኩም ስምዑኒ። ምኽንያቱ ኣነ እንታይ ይሰርሕ ኣለኹ ስለ ድፈልጥ፣ ጃስት ስምዑ ጥራሕ። ልክዕ ኣቲኻ ክትወጽእ ከለኻ ግን ሽዑ ድጀመረ ቃንዛ ሒዙካ እዩ ድኸይድ። ንጽባሒታ ክትስእ ከለኻ ምስ ሕማምካ ኢኻ ትስእ። የለን እቲ ክትኣቱ ከለኻ ዝነበረ ላዕልን ታሕትን። ሓቂ ሓሴ? ያ፣ ክብሪ ንኣምላኽ ይኹን። ስለዚ ዓለም ትቦ ሰላም ግዜያዊ ሰላም እዩ። ክቕጽል ነዊሕ ዘይክእል ሰላም እዩ። ንምንታይ ነዊሕ ክቕጽል ኣይክእልን? ዓለም ንነዊሕ ዝኸይድ ሰላም ክትበኪ ዓቕምን ጉልበትን የብላን። ኢየሱስ ግን ኣብ ፍጹም ሰላም፣ ብዘይ ጭንቀትን ብዘይ ምርባሽን ክትነብሪ ዘኽእል ሰላም ክበኪ ዓቕሚ ኣለዎ። ንምንታይ? እሱ ዝመጸሉ ዓለም ናይ ፍጹም ሰላም ዓለም እዩ። ስለዚ ኣብዚ ፍጹም ናይ ክርስቶስ ሰላም ዝነብር ክርስትያን ናይ ግድን ኣብ ህይወቱ ሸውዓተ መናፍስቲ ክቆጻጸርዎ ኣለዎ። ኣሜን፣ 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 ኣሜን። ሸውዓተ መናፍስቲ እግዚኣብሔር ኣብ ህይወት ናይ ሓደ ክርስትያን ፍጽምናን ኮምፕሊትነስ ዘምጽኡ እዮም። ሸውዓተ መናፍስቲ እግዚኣብሔር ንምንታይ ኣብ ህይወት ክርስትያን የድልዩ? ምኽንያቱ ክርስትያን ንሰብ ክመስል ኣይተጸውዐን። ክርስትያን ንክርስቶስ ክመስል እዩ ተጸዊዑ። ንክርስቶስ ከምስለካ ዓቕሚ ዘለዎም ድማ ሸውዓተ ምልኣት ናይ መንፈስ ቅዱስ እዮም። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ሃሌሉያ፣ ሃሌሉያ፣ ሃሌሉያ። እዞም ሸውዓተ መናፍስቲ ናይ እግዚኣብሔር ኢልና ንጽውዖም ዘለና መጀመርታ ትርጉሞም ክነግረኩም እየ። ሸውዓተ መናፍስቲ ኣምላኽ ሸውዓተ በበይኖም ዝኾኑ መንፈስ ማለት ኣይኮነን። ኣለኹም ምሳይ? ሸውዓተ በበይኖም መንፈስ ማለት ኣይኮነን። እዞም ሸውዓተ መናፍስቲ ኣምላኽ ሓደ መንፈስ ቅዱስ ብሸውዓተ መንገዲ ዝግለጸሎም ኣገላልጻ እዮም። ኣለኹም ምሳይ? ሓደ መንፈስ ቅዱስ ዝግለጸሎም ሸውዓተ መንገድታት ማለት እዩ። መጽሓፍ ቅዱስ እንታይ ኢሉ ጸዊዕዎም ኣሎ? ሸውዓተ ናይ እግዚኣብሔር ኣዒንቲ ኢሉ ጸዊዕዎም ኣሎ። እዚ ማለት መንፈስ ቅዱስ ብምልኣት ዝርእየሎም ኣሰራርሓ ናይ መንፈስ ቅዱስ ማለት እዩ። እቲ ሓደ መንፈስ ብሸውዓቲኡ መንገዲ ኣብ ህይወትኪ ክግለጽ እንድሕር ጀሚሩ፣ ኧረ በኢየሱስ ስም፣ ዘገርም ህይወት ክትነብሪ ኢኺ። ኣለኹም ምሳይ? ስለዚ ሸውዓተ መናፍስቲ ኣምላኽ ሓደ ኣካል፣ ሓደ መንፈስ ዝግለጸሎም ሸውዓተ መንገድታት እዮም ኢልኩም ጽሓፉ፣ ወይ ኣሰራርሓ እዮም ኢልኩም ጽሓፉ። ኣለና ብሓንሳብ? ኦኬ። ኢሳያስ 11 ንኺድ። ትንቢት ኢሳያስ 11 ከምዚ ዝብል እቲ ቃል፣ ካብቲ ኩሩት ጉንዲ እሰይ። እሰይ መን እዩ? እሰይ ንዳዊት ኣቦኡ ማለት እዩ። ካብቲ ኩሩት ጉንዲ እሰይ ከኣ ሓደ ጠጥዒ ክጭብጭብ እዩ። ሓደ ጨንፈር ካብ ሱሩ ፍረ ክፈሪ እዩ። ኣለኹም ምሳይ? ሓደ ጨንፈር ካብ ሱሩ እንታይ ክገብር እዩ? ፍረ ክፈሪ እዩ። ነዚ ክፈሪ ኢሉ ጸዊዕዎ ዘሎ ንመን ይመሲልኩም? ንጎይታና ኢየሱስ ክርስቶስ እዩ። ምኽንያቱ ጎይታና ኢየሱስ ክርስቶስ ብስጋ ዝመጸሉ ላይን ናይ መን ላይን እዩ? ናይ ዳዊት። ወዲ ዳዊት ተባሂሉ ምሽ ኣብ መጽሓፍ ቅዱስ ዝጽዋዕ? ንምንታይ? ምኽንያቱ ዝመጸሉ ላይን ካብ ዳዊት ስለ ዝኾነ ማለት እዩ፣ ብስጋ። ኣለኹም ምሳይ? ኦኬ። ቀጺሉ ሽዑ እንታይ ኢሉ? ኣብ ልዕሊኡ ድማ ኢሉ። ኣብ ልዕሊ መን? ኣብ ልዕሊ ኢየሱስ። ኣብ ምድሪ ፍሉይ ሰብ ንመጀመርታ ግዜ ዝተረኣየ ኢየሱስ እዩ። ንምንታይ ፍሉይ ኮይኑ? ቀዳማይ ነጥቢ ክነግረኩም እየ። ካብቲ ቀዳማይ ነጥቢ ንጎይታ ፍሉይ ዝገበሮ፣ ኣብ ምድሪ ሙሉእ ብሙሉእ ፍጹም ኮይኑ ዝተመላለሰ ጎይታ እዩ። ሓቂ ሓሶት? ጎይታ ፍጹም እዩ ነይሩ። ምንም እንከን ኣይነበሮን። ኣለኹም ምሳይ? ሰብ ግን ብሓጢኣት ካብ ፍጽምና ወዲቑ እዩ ኩሉ። ስለዚ ንመጀመርታ ግዜ ምድሪ ዘአንገደቶ ፍጹም ሙሉእ ሰብ ኢየሱስ እዩ። እዚ ጎይታ እዚ ኣብ ምድሪ ብፍጽምና፣ ብኮምፕሊት ዝኾነ ናይ እግዚኣብሔር ሓሳብ ክመላለስ ዝገበሮ፣ እዞም ሸውዓተ መናፍስቲ ንህይወቱ ተቋጻጺሮሞ ስለ ዝነበሩ እዩ። ኣለኹም ምሳይ? ኣለኹም ምሳይ? ኢየሱስ ንዝረኣዮ ዘበለ ከመይ ዓይነት ፍጥረት እዩ ደብል ነይሩ? ንምዃኑስ መን እዩ? ንኹሉ እዝስ መን እዩ? እዝስ መን እዩ? እዝስ መን እዩ? ንምንታይ መሲልካ? ኣብ ዘመኖም ርእዮሞ ዘይፈልጡ ዓይነት ህይወት ኣብ የሱስ ርእዮም። ኣለኹም ምሳይ? ሃሌሉያ። ሎሚ ክትድነቕ ኢኻ፣ ስምዐኒ ጥራሕ። ሉክ፣ እዚ የሱስ ክሳዕ ክንድዚ ንምድሪ ኣደኒቕዋ ዝሓለፈ ምኽንያት ክንርእዮ ኢና። ኣብ ልዕሊኡ ድማ ሕጂ እቶም ሸውዓተ መናፍስቲ ረእይዎ። ቀዳማይ መንፈስ እግዚኣብሄር። ቀዳማይ እዚ መንፈስ እግዚኣብሄር። ካልኣይ መንፈስ ጥበብ። መንፈስ ጥበብ ካልኣይ። ሳልሳይ መንፈስ ኣእምሮ። ናይ ምስትውዓል መንፈስ ማለት እዩ። ራብዓይ መንፈስ ምኽሪ። መንፈስ ምኽሪ። ሓምሻይ መንፈስ ሓይሊ። ሻዱሻይ መንፈስ ፍልጠት እግዚኣብሄር። ሻብዓይ መንፈስ ፍርሓት እግዚኣብሄር። መንፈስ ፍርሓት እግዚኣብሄር። እዞም ሕጂ ክጠቕሶም ዝጸናሕኩ መንፈስ ቅዱስ ብምልኣት ዝግለጸሎም መንገድታት እዮም። ኣለኹም ምሳይ? መንፈስ ቅዱስ ናይ እግዚኣብሔር መንፈስ ተባሂሉ ኣሎ። እሱ ጥበብ ኣምላኽ እዩ፣ ንሱ ኣእምሮ ኣምላኽ እዩ፣ ንሱ ናይ ምኽሪ መንፈስ እዩ፣ ንሱ ናይ ሓይሊ መንፈስ እዩ፣ ንሱ ናይ ፍልጠት እግዚኣብሔር መንፈስ እዩ፣ ንሱ ናይ እግዚኣብሔር ፍርሓት መንፈስ እዩ። እንታይ ኢሉ ቀጺሉ ሽዑ? ፍርሓቱን ክዓርፍ እዩ። እዚ ሸውዓተ ናይ መንፈስ ቅዱስ ኣሰራርሓስ ኣብ ህይወት የሱስ ክዓርፍ እዩ። ሉክ በጃኹም ሎሚ ሓዙኒ። እዞም ሸውዓተ ናይ መንፈስ ቅዱስ ዓቕሚ፣ ሸውዓተ ናይ መንፈስ ቅዱስ ኣካይዳ ንህይወት የሱስ ሙሉእ ብሙሉእ ተቋጻጺሮሞ ነይሮም። ብጥበብ እንድሕር መጺኻ ናይ ጥበብ መንፈስ ኣለዎ። ብሓይሊ እንድሕር መጺኽ ናይ ሓይሊ መንፈስ ኣለዎ። ብምኽሪ እንድሕር መጺኽ ናይ ምኽሪ መንፈስ ኣለዎ። ኣዝዩ ዝተውዓሊ እዩ። ንምንታይ? እንድሕር ምኽሪ ኢልክ እንድሕር ሓሲብኪ እቲ ናይ ምኽሪ መንፈስ ብምኽሪ ኣብ ህይወት ይሰርሕ። ጥበብ እንድሕር ኢልኪ እቲ ሓደ መንፈስ ብጥበብ ከ ኣብ ህይወት ይግለጽ። ሓይሊ እንተኢልኪ እቲ ሓደ መንፈስ ብሓይሊ ከ ኣብ ህይወት ይግለጽ። ኣብ ህይወቱስ ብኹሉ ዝኸዶ ዘበለስ ከም ዝዕወት ዝገብር ምግላጽ ናይ መንፈስ ቅዱስ ነይርዎ። ኣለኹም ምሳይ? ዳትስ ዋይ ንየሱስ ኣብ ዝኾነ ስፍራ ናይ ህይወቱ እንከን ክትረኽበሉ ኣይትኽእልን ኢኻ። ገለ ኣበር ከተውፀሉ ኣይትኽእልን ኢኻ። ንምንታይ መሲልካ? ብምስትውዓል ኣስተውዓሊ፣ ብጥበበኛ ጥበበኛ፣ ብፍርሓት ኣምላኽ ፍራሕ ኣምላኽ፣ ብሓይሊ ሓያል፣ ብምኽሪ መካር። ጉሩም መካር እኮ ተባሂሉ እዩ። ኣይኮነን ድዩ? ብምኽሪ ጉሩም መካር። He is so amazing። እዞም ሸውዓተ ናይ መንፈስ ቅዱስ ኣሰራርሓ፣ መንፈስ ቅዱስ ምሳኻ ስለ ዘሎ ሸውዓቲኦም ኣብ ህይወትካ ይግለጹ እዮም ማለት ግን ኣይኮነን። ሜይቢ ሓንቲ ጥራሕ ካብ ሸውዓቲኦም ኣብ ህይወትካ ክትግለጽ ትኽእል እያ። ሎሚ ንዑ እየ ከርእየኩም ደልየ። ኣብ ብሉይ ኪዳን ቅድሚ ጎይታና የሱስ ክርስቶስ ምምጽኡ ብዙሓት ናይ እግዚኣብሔር ሰባት ተላኢኾም እዮም። ህይወቶም ድማ ብዙሕ ጎደሎ ነይርዎም። ኣብነት ንውሰድ፣ ሲምሶን ንውሰዶ። ሲምሶን ናይ ሓይሊ መንፈስ ወሪድዎ ነይሩ፣ ክንመሃሮ ኢና። ሓቂ? ናይ ጥበብ መንፈስ ግን ኣይነበሮን። ዳትስ ዋይ ናይ ሓይሊ መንፈስ ነይርዎ፣ ጥበብ ስለ ዘይነበሮ ብዙሕ ኣባላሽ እዩ። ኣለኹም ምሳይ? ካብዚ ምኽንያት እዩ ኣገልገልቲ እዞም ሸውዓተ መናፍስቲ ንህይወትና ክቆጻጸርዎ ዕድል እንድሕር ዘይሂብና፣ ብሓደ ሳይድ ተገሊጽና፣ ብሓደ ሳይድ ግን ብዙሕ ከነጥፍእ ንኽእል ኢና። ብኹሉ ኣቕጣጫ ህይወትኪ ምንም ኣበር ዘይርከበኪ ሰብ ክትኮን እንድሕር ትደሊ ኮንኪ፣ ሸውዓተ መናፍስቲ እግዚኣብሔር ይመልሱ። ስለዚ ኣብ ብሉይ ኪዳን ነቢያት ይመፁ ነይሮም፣ ኣበር ነይርዎም። ንምንታይ? እቲ መንፈስ ብኹሉ ዓቕሚ ይኮነን ኣብ ህይወቶም ተገሊጹ፣ ብኸፊል ብገለ ፓርቲ እዩ ተገሊጹ። ኣብ ኢየሱስ ምስ በጽሐ ግን እቲ መንፈስ ብምልኣት ተገሊጹ። ኣለና ብሓንሳብ? ኣለና ብሓንሳብ? ዮሃንስ ወንጌል ኪዱ። ኣያያያያ፣ ሎሚ ዝኾነ ሰብ ኣብ ህይወቱ ንፍጽምና ክኣምን ክጅምር እዩ። ነቲ ጎንኻ ዘሎ ብራዘር በሎ፣ ፍጽምና ይከኣል እዩ ንክርስትና በሎ፣ ክርስትያን በሎ፣ ብፍጽምና ክነብር በሎ፣ ይከኣል እዩ። ደርብዮ፣ ፍጽምና ኣይከኣልን እዩ ዝብል ስብከት ሓሶት እዩ። ደርብዮ። ክርስትና እኮ ኢለካ እየ፣ ናይ ሰብ ናብራ ኣይኮነን ኢለካ እየ። ክትጅምር ከለኻ ክርስትና ኣምላኽ ኣብ ሰብ ዝነብሮ ህይወት እዩ። ብራዘር፣ ንኣምላኽ ፍጽምና ይከኣሎ ኣይከኣሎን? እሞ ብኣኺ ዝነብር መን እዩ? ኣምላኽ። እሞ ስለዚ ንዓኺ ፍጽምና ይከኣል እዩ። ዳትስ ዋይ ንፍጽምና ስለ ዘይንኣምን፣ ንፐርፌክሽን ስለ ዘይንኣምን፣ ኣብ ንገብሮም ነገራት ፐርፌክሽን የብልናን። እንድሕር ኣብ ፐርፌክሽን ደይትኣምኒ ኮንኪ፣ ኣብ ኩሉ ነገራት ክጎደሎ ኣለኪ። እዚ ዘለናዮ ዘመን ናይ መጨረሻ ዘመን እዩ። ናይ መጨረሻ ዘመን ድማ ክሳብ ሕጂ ተራእዩ ዘይፈልጥ ክብሪ ኣብ ቤት ኣምላኽ ዝግለጸሉ ሰዓት እዩ። እዚ ማለት ኣባኺ ማለት እዩ፣ ኣባኻ ማለት እዩ። ዳትስ ዋይ arise and shine ዝተባሃለሉ ሰዓት ስለ ዝኾነ፣ you have to prepare yourself። ንፍጽምና እመኒ። ንፍጽምና እመን። ይከኣል እዩ፣ ይከኣል እዩ፣ ይከኣል እዩ። ፔሪኮ ሳክራዲ ሃስኪያ ቦሳ። ኣሜን ዝብል ሰብ ኣሎ? ኣሰይ፣ ፕሬዝ ጋድ። ኦኬ፣ ወንጌል ዮሃንስ ምዕራፍ 3 ካብ 31፣ ካብ 29 ንኺድ። እቲ መርዓት ዘለቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጎስ። ደጊም እዚ ሓጎሰይ ተፈጸመ፣ ንሱ ኸዓቢ ኣነ ኽንእስ ይግባእ እዩ። መን እዩ እዚ ዘረባ ተዛሪቦ? ዮሃንስ። ዮሃንስ መጥመቕ። ምኽንያቱ ቅድሚ የሱስ ክርስቶስ መን ኣገልግሎት ጀሚሩ? ዮሃንስ። ንዮሃንስ መጥመቕ ዝኽተልዎ ደቂ መዛሙርቲ ነይሮሞ። የሱስ ምስ መጸ ግን ንዮሃንስ ገዲፎም ናብ የሱስ እዮም ከይዶም። ዋይ ተተባሃለ ትኽክለኛ ናይ ፐርፌክሽን መግለጺ መጺዎም። የዊ፣ Jesus is amazing, brother. የሱስ መደነቕ እዩ ብራዘር። ኣሜን፣ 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 ኣሜን። ኦኬ፣ ሉክ፣ ቀጺሉ ከምዚ ኢሉ፣ እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ፣ ንየሱስ እዩ። ካብ ምድሪ ዝኾነ ድማ ምድራዊ እዩ፣ ናይ ምድሪ እውን ይዛረብ። እቲ ካብ ሰማይ ዝመጽእ ዘሎ ግን ንሱ ልዕሊ ኩሉ እዩ። ነታ ምስክሩ ደኣ ዝቕበላ የልቦን እምበር፣ ንሱስ ዝረኣዮን ዝሰምዖን እዩ ዝምስክር። እቲ እታ ምስክሩ እተቐበለ ግና ኣምላኽ ሓቀኛ ምዃኑ ሓተመ። ኣምላኽ መንፈሱ ሰፊሩ ኣይህብን እዩ እሞ፣ ኣምላኽ ዝለኣኾ ንሱ ንቓል ኣምላኽ እዩ ዝነግር። ኣምላኽ መንፈሱ እንታይ ኣይገብርን እዩ? ሰፊሩ፣ ዓቂኑ ኣይህብን እዩ። ስለ የሱስ ይዛረብ ዘሎ። ብኻልእ ኣዘራርባ፣ ኣምላኽ ንየሱስ ናይ መንፈስ ቅዱስ ምልኣት ኣገላልጻ እዩ ሂብዎ። መንፈስ ኣምላኽ ብምልኣት እዩ ኣብ የሱስ ነይሩ። ከምቶም ቅድሚ የሱስ ዝተለኣኹ ነቢያት ብገለ ፓርቲ ኮነን ተገሊጹ ነይሩ። ኖ፣ ኖ፣ ኖ። ብኹሉ ዓቕሙ እዩ ኣብ የሱስ ተገሊጹ ነይሩ መንፈስ ኣምላኽ። ስለዚ ብዙሓት ሰበኽቲ ኣብቲ ብሉይ ኪዳን እቲ መንፈስ ኣምላኽ ኣብ ካልኦት ብምልኣት ስለ ዘይተገለጸ፣ ሕጂ ድማ ኣብ ሓድሽ ኪዳን ከምኡ መስሎም። ብጀካ ኣብ የሱስ ፍጽምና ኣብ ካልእ ክህሉ ኣይክእልን እዩ ዝብል ቃል ንነዊሕ ግዜ ከም ዝሰማዕኩም ርግጸኛ እየ። ሓቂ እየ? ፍጽምና ኣብ የሱስ ጥራሕ እዩ ዘሎ። ምኽንያቱ ምልኣት መንፈስ ኣብ የሱስ ጥራሕ እዩ። ኣባና ግን ምልኣት መንፈስ የለን ማለት እዩ በቲ ኣዘራርባ። እሺ። ኢየሱስ ክርስቶስ ነቲ ዝተለኣኾ መልእኽቲ ንኽፍጽም ናይ እግዚኣብሔር ምልኣት ኣብ ልዕሊኡ ወሪዱ ነይሩ። ንምንታይ? ተልእኾኡ ብዘይ እዚ ምልኣት እዚ ምሉእ ብምሉእ ክፍጽም ኣይክእልን እዩ እስከ በሉ። ኣይክእልን እዩ። ስለዚ ኢየሱስ ክርስቶስ ሰማይ ክልእኾ ከሎ በዚ ምልኣት መንፈስ ልኢኽዎ። ኣሜን፣ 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 ኣሜን። እሺ፣ እንተ ደኣ ኢየሱስ በዚ ምልኣት እዚ ተላኢኹ፣ ጽባቐ ህይወት ኣርእዩ፣ ሰብ ዘይነብሮ ናብራ ነቢሩ፣ ንኹሉ ተኣምር ኮይኑ፣ ካብ ምድሪ መደነቕ ኮይኑ እንተ ደኣ ሓሊፉ፣ ተልእኹኡ ድማ በዚ ምልኣት መንፈስ እንተ ደኣ ፈጺሙ፣ ኢየሱስ ባዕሉ እንተ ደኣ በዚ መንፈስ ተላኢኹ ኮይኑ፣ እሱ ባዕሉ ስሌና እንታይ ኢሉ ከነንብብ ኢና? ኣለኹም ምሳይ? ዮሃንስ ወንጌል ምዕራፍ 20 ኺዱለይ። ዮሃንስ ወንጌል 20 ጥቕሲ 21 ኪዱ። ሽዑኡ ኢየሱስ ከም ብሓድሽ ሰላም ንዓኻትኩም ይኹን፣ ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእከኩም ኣለኹ። ኢየሱስ ብምንታይ እዩ ተላኢኹ? ብሸውዓቲኦም መናፍስቲ እግዚኣብሔር። ሓቀይ? ኢየሱስ ባዕሉ ኸ ቀጺሉ እንታይ ኢሉ ትፈልጡ ዲኹም? ስምዑ በሉ ኢሉና። ከምቲ ኣቦ ንዓይ ዝለኣኸኒ፣ ከመይ ልኢኽዎ ኣቦ? ብሸውዓተ ምልኣት ኣምላኽ ልኢኽዎ። ሓቀይ? እወ። ኣነ ድማ ንዓኹም ከምኡ እልእከኩም ኣለኹ ኢሉና። ነዚ ዘየጣቕዓኺ መኣስ ከተጣቕዒኺ ይፈልጥን እየ። የለኹም እንዲኹም ምሳይ ኣንቱም ሰባት? ይሲ ኢየሱስ ንእምሮ ዝኸብድ ቃል እዩ ዝዛረብ ዘሎ። ኣነ ብምልኣት መንፈስ ስለ ዝተለኣኽኩ እየ ብሉጽን ፐርፌክትን ናብራ ዝነብር ዘለኹ። ግን ይግረምኩም፣ እዚ ኣባይ ኣይኮነን ዘብቅዕ። እቶም ንዓይ ዝስዕቡኒ ኸኣስ ከምቲ ኣነ ዝተለኣኽክዎ ንዕኦም ከምኡ ይልእኮም ኣለኹ ኢሉና። Which means ኣነ ንስኹምን እዚ ምልኣት ናይ መንፈስ ኣሰራርሓ ኣባና ኣሎ። ይከኣል እዩ ብሸውዓቲኡ ምልኣት ናይ መንፈስ ቅዱስ ክትነብሪ ብዛ ምድሪ። ተልእኾኺ ከም ክርስትያን መጠን ብምልኣት ኣምላኽ ንኽትነብሪ ኢኺ ተላኢኽኪ። ኣሜን፣ ኣሜን፣ ኣሜን። ህይወትኪ ኣበር ዘይብሉ፣ ጎደሎ ዘይብሉ፣ ብምልኣት ጽባቐ ክትነብሪ ፍቓድ ኣምላኽ እዩ። ንምንታይ? ኢየሱስ በዞም መናፍስቲ እዩ ልኢኹኪ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። እዚ ጥራሕ ኣይኮነን። ናብ ሓደ ጽሑፍ ሒዘኩም ክኸይድ እየ። ኢየሱስ ንዘለኣለም ጎይታ እዩ። ሃሌሉያ፣ ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ቆሎሴ ምዕራፍ 2። ቅድሚ ናብ ቆሎሴ ምዕራፍ 2 ምኻድና፣ ኦኬ፣ ቆሎሴ ምዕራፍ 2 ካብ ጥቕሲ 9 ኺዱለይ። ኦኬ፣ ቆሎሴ ምዕራፍ 2 ካብ ጥቕሲ 9 ሓደ ሰብ የንብበለይ። ኣንብቡ፣ ኣንብቡ። ቆሎሴ ምዕራፍ 2 ኣንብባ። ካብ 9። ኣብኡ ዘሎ ምልኣት መለኮት ብስጋ ሓዲሩ እዩ እሞ። ብዘሎ ምልኣት መለኮት ብስጋ ኣብኡ ሓዲሩ እዩ። ኣብ መን? ኣብ የሱስ። ጠጠው በሉ። የሱስ ምሉእ ክኸውን ዝገበሮ እቲ ዝሓደሮ ምልኣት መንፈስ እዩ። ኣለኹም ምሳይ? ኩሉ በሎ ነቲ ጎንኻ ዘሎ። ነቲ ዝተመልኦ እዩ ዝመስል በሎ። ኢየሱስ በሎ። ምልኣት መንፈስ ነይርዎ፣ ምልኣት መለኮት ነይርዎ፣ ኣብ ኩሉ ህይወቱ ድማ እንከን ኣይተረኸቦን። ግን ክንቅጽል ኢና፣ ኣብኡ ይኮነን ጠጠው ክብል እኮ እቲ ጽሑፍ። ክቕጽል እዩ። ቀጽለለይ። ንሱ ርእሲ ኩሉ ሕልቅነትን ስልጣንን እዩ። ንሱ ርእሲ ኩሉ ሕልቅነትን ስልጣንን እዩ። ንስኻትኩም እውን ብእኡ ተመሊእኩም ኣለኹም። ኣብዚ እዩ ዘሎ ዘረባ። ንሱ ልዕሊ ኩሉ ሕልቅነትን ስልጣንን እዩ። ንስኹም ድማስ በዚ ምልኣት መለኮት ዝሓደሮስ ተመሊእኩም ኣለኹም። ኧረ በኢየሱስ ስም። ይሲ ክርስትያን ማለት ብምልኣት ናይ ክራይስት ዝተመልአ ህይወት ዘለዎ ማለት እዩ። ክሳብ ሕጂ ኣብ ህይወትኪ ብገለ ኣበር ይርከበኪ እንድሕር ኣሎ ኮይኑ፣ እቲ ሽግር ሎማዓንቲ ክነግረኪ እየ። በዚ ምልኣት ምምልላስ ኣይተማሃርክን ማለት እዩ። ሎሚ ክትመሃሪ ኢኺ ብኹሉ ላይፍኪ ፐርፌክት። እስከ ነቲ ጎንኻ ዘሎ "I am perfect" በሎ። ይፍቶ ጽላእ በሎ ጥራሕ፣ "I am perfect." ይሲ ብዘሎ ምልኣት መለኮት ኣብኡ ሓዲሩ ኣሎ። ንስኹም ከ ብኡ ተመሊእኩም ኣለኹም። That's why ኢየሱስ ካብዚ ንላዕሊ ክትነብር ይጽበየካ እዩ። ንምንታይ መሲልካ? ብዓቕምኻን ብኽእለትካን ኣይኮነን፣ በቲ ሂቡካ ዘሎ ምልኣት። ንዓኻ ዘድልየካ ኣብቲ ባኻ ዘሎ ምልኣት ክትድቅስ፣ ንሱ ባዕሉ ከጸብቐካ። ምድቃስ ኣብኡ ግን ክትመሃር ኣለካ። ብዙሓት ክርስትያናት ሽግርና ኣብ ርእስና እምበር ኣብቲ ባና ዘሎ መንፈስ ኣይንድገፍን ኢና። That's why ኣብ ርእስና ስለ ንድገፍ መዓት ጎደሎ እዩ ዘለና። ኣለኹም ምሳይ? That's why ሓደ ሓደ ግዜ ሰባት ሪኦም ንሓደ ክርስትያን ንክርስትና ክመዝንዎ፣ ጃጅ ክገብርዎ ድጅምሩ። ክርስትና ከምዚ ድዩ ክብሉኻ ጅምሩ። ሰባት ንዓይ ሪኦም ግን በኢየሱስ ስም ከምኡ ይብሉን እዮም። እስከ በል፣ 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 ኣይብሉን እዮም በል። ሰብ ንዓይ ምስ ረኣየ ንክርስትና ክፈትዎ ይበለኒ በጃኻ። This is the time። ሕጂ እቲ ግዜ ክርስትና ተራ ናብራ ከም ዘይኮነ ንዓለም ከነርእያ ኢና። ኣብ ዓለም ዘየለ ኣባና ከም ዘሎ ንዓለም ከነርእያ ኢና። ዓለም ካባና ከም ትደሊ ከነርእያ ኢና። ህያው ኣምላኽ ምስክረይ፣ ግዜ ክመጽእ እዩ። ሕክምና ከይተረፉ ብኣምቡላንስ ሰባት ናባና ክልእኩ እዮም። ምኽንያቱ ንዓለም ነድልያ ኢና። እዚ ትንቢት እዩ፣ ተቐበልዮ። ግዜ ክመጽእ እዩ፣ ኣፍ ደገ ቸርችታትና ኣምቡላንስ ዝመልኣሉ ሰዓት። ንሕና ኢና ንዓለም ነድልያ፣ ዓለም ንዓና ኣይተድልየናን እያ። ምኽንያቱ ንሕና እዩ ዝወሃብ ዘለና፣ ዓለም ዝወሃብ ንዓና የብላን። የስ፣ ዓለም ምንም ክትበኪ ትኽእልን እያ። ዓቕማ ኣይኮንክን፣ ደረጃ ኣይኮንክን። እስኺ ግን ንዓለም ብዙሕ ክትብያ ትኽእል ኢኺ። ክርስትና እዚ ጥራሕ መሲልኩም እንተኾንኩም ኣይተበራበርኩምን ዘለኹም። ጌና እንታይ ርኢኩም? ተጸበዩ። ክርስትና ካብዚ ንላዕሊ ይበሎ ነቲ ጎንኻ ዘሎ። ወንጌል ዮሃንስ ምዕራፍ 14። ርእዩ። ኦኬ። ኢየሱስ ኩሉ ዝገብሮ ዝነበረ በዚ ናይ እግዚኣብሔር ምልኣት እዩ ዝኸይድ ነይሩ ኢልና ኢና። ኦኬ፣ ኢየሱስ ስሌና እንታይ ኢሉ ተዛሪቡ ርእዩ። ምዕራፍ 14 ካብ ጥቕሲ 11። ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላዉ እመኑ። እንተዘይኮነስ፣ ስለቲ ግብርታት እኳ እመኑኒ። ብኻልእ ኣዘራርባ እንታይ ይብል ኣሎ ፈሊጥኩም? ብኣይ ዝግበር ዘሎ ግብርስ እቲ ኣባይ ዘሎ እዩ ዝገብሮ ዘሎ እዩ ዝብሎም ዘሎ። ስለ ናይ መንፈስ ቅዱስ ምልኣት እዩ ዝዛረብ ዘሎ። ኣለኹም ምሳይ? ኦኬ፣ ረእዩ። ኣነ ናብ ኣቦይ እኸይድ ኣለኹ እሞ፣ እቲ ብኣይ ዝኣምን፣ ጠጠው በሉ። መን እዩ ብየሱስ ዝኣምን? ኣለኹም ኣብዚ ቦታ ብየሱስ ትኣምኑ ሰባት? ኢድኩም ኣርእዩኒ። እስኹም ኢኹም ብየሱስ ትኣምኑ? በሉ ህይወትኩም ክነግረኩም ስምዑ። እቲ ብኣይ ዝኣምን፣ ኣጁቫ ዚጋሃዶ ላዲያ ላቦሳ። እረ በኢየሱስ ስም፣ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር፣ ካብኡ ዝዓቢ እውን ከም ዝገብር ብሓቂ እብለኩም ኣለኹ። መንፈስ ቅዱስ።